እዞም ክልተ ሰባት ኣብ ጫካን ዝተወሰነ ግዜ ንኽጸንሑ ኣምጽኦም ኣለኹ ነንሕዶም ድማ ኣይፋለጡን እዮም ሕጂ እዮም ክላሉ ኣብዚ ኣብ ጸንሕሉ ግዜ ንመዓልቲ $10,000 ክኽፈሉ እዮም ኣብዚ ብዙሕ ግዜ ብምጽናሕ ብርክት ዝበለ ሰብ ክንእቱ ንኽእል ኢና ያ በዚ ቪድዮ ሚልዮነር ክትኮኑ ትኽእሉ ኢኹም በቃ ተጠንቀቑ ንሕና ኸድና ኣለና ይሕዋት ቻው ቻው ሓራይ ንላለ ዝሓወይ ኣነ ሒዝ ይበሃል ኣነ ድማ ግሪዝ ይበሃል ሓራይ ጽቡቕ ሌላ ንዝቕጽል ግዜ ቁንዓት ዕሩኽቲ ክንከውን ኢና ኢለ ይሓስብ ካብዛ ሰዓት እዚኣ ጀሚሮም በብመዓልቲ $10,000 ናይ ኣሜሪካ ክዋሃቡ እዮም እስከ ክሳብ ክንደይ መዓልቲ ይጸንሑ ኢልኩም ተሓስቡ ክልቴና ሚልዮነር ክንከውን ኣለና ሕጂ ገበላ ንስራሕ ቦታ ክንደሊ ኢና ሓዊ እውን ከነቃጽል ኢና ምክንያቱ ምሸት ቁሪ ስለ ዘሎ ኣብዚ ቦታ ቤት ተንሰርሕኻ ጽቡቕ ነይሩ ክሳብ ዝመስዕ ዕንጨይቲ ካልእን ይቃጸልን ዝበልዎን ከኣኽቡ ኣምሲዮም ንሓሙሽተ መዓልቲ ዝጸንሕ መግብን ማይን ኣሎ ኣብዚ ድማ ዝተወሰነ ልብሲ ኣሎ ሕጂ ዘድልየና ዘሎ ሓዊ ምቕጻል ብቁልጡፍ ሓዊ ክንውላዕ ኣለና እስከንፈትን ኦ ጽቡቕ ተሳኺዕልና ኣሎ ኣቃጺልና ኣለና ሓዊ እቲ ዓራ ድማ ብዝነቐጸ ሰዓሪ ክንሰርሖ ኣለና ብሓሰር እቲ ዘይከኣል ኮይንና ዘሎ ግን ኣብ ግዜ ለይቲ ደሎ ኣሳሒታ ቁሪ ብህይወት ኣሎ 1-2-3 ንመጀመርያ ግዜ ብንግቡ $10,000 ክቦም መጽእ ኣለኹ ሰላም ሕዋት ከመይ ነይሩ ለይቲ ብጣዕሚ ዘሰንብድ ቁሪ ኣሎ ብዙ ቦታ ኣብዚ ካብቲ መጽኡ 24 ሰዓታት ኮይኑ ኣሎ ሰልዲ ሒዘ ግን ኣይመጻኹም ስለምንታይ ኢልኩም ኣይተሓትኑን እንዲኹም እወወ ስለምንታይ ራዲ ተመላእኸ ሕራ ይበሉ ንላዕሊ ራእዩ በሉ ኣብ 24 ሰዓታት ኩሉ ግዜ ብኣይሮፕላን $10,000 ከምዚ ገይረ ይፍሰደልኩ ብፓራሹት ብጣዕሚ ይገርም ኦ ተጠንቀቁ ኣሕዋት ከይሃርመኩም በዚ ቪድዮ መወዳእቱ ሃፍተማት ክንከውን ንኽእል ኢና እዚ ድማ ሽጉጥ እዩ ክልቲኹም ምስ ሰማምዑ ንላዕሊ ክትኩሱ ትኽእሉ ኢኹም ማለት ኣብ ጫካ ኣብ ዘሎ ግዜኹም ብምርጫኹም ከበቅዕ ይኽእል እዩ እንታይ ኣለና ንሓደ ዓመት ዘይንጽንሕ ሓደ ዓመት እንድሕር ጸኒሕና ክንደይ ይኸውን ሓሲብካሉ ለኻዶ 3.6 ሚልዮን እዩ ዝኸውን እዚ ድማ ኣዝዩ ጽቡቕ እዩ ሕራ ይበል እዛ ሽጉጥ ንካፈላ እዚ ሓደ ምሳይ ይኹን እቲ ሓደ ድማ ምሳኻ ይኹን ጽቡቕ እዚ ሕጂ ክልቴና እንድሕር ተሰማምዒና ኣቅጢምና ክንትኩስ ንኽእል ኢና ናብ ላዕሊ ብጣዕሚ ኣጸሊልና ኣሎ በቃ እዚ ቦታ እዛ ሽጉጥ ክሰርቀ እዛ ሽጉጥ ተኩሰ ናብ ቤተሰበይ ድማ ክኸይድ ደልየ ኣለኹ እዛ ሽጉጥ እንድሕር ተኩስካ በቃ ዝገብሮ ኣይፈልጥን እየ ክቐትለውን ይኽእል እየ ሕራይ ኣታ ወዲ ሃፍታም ምዃን ድልው ዲኻ ያ ግድን እምበር እዞም ሰባት ኣብዚ መሬት ምሕዳር ሰልችዎም ይመስል ኣሎ ኣብ ሳሳይ መዓልትኻ እቲ ኣየር ብንጉእ ገንዘብ ሒዛ መጸት ብጃኬተይ ገይረ ዝነቐጸ ሳዕሪ ይእክብ ኣለኹ እዚ ናይ ህፃናት መጻወቲ ዝነበረ ሰለል መበሊ እዩ ኣብዚ ረኺበ ኣለኹ ስለዚ ንገዛ መስርሕ ክጠቕመና ይኽእል እዩ እቲ ናይ ፓራሹት ፌስታል ከዓ ኣብ ልዕሊ ናይቲ ቤት ክነንብሮ ኢና ምክንያቱ ካብ ዝመጽእ ዝናብ ክከላኸለልና ይኽእል እዩ ካብዚ ቀጺሎም ድሕሪ 4 መዓልቲ ድማ ማይ ዝርከቦ ቦታ ክደልዩ ጀሚሮም ርአ ኣብዚ ቦታ ውሕጅ ዝተኣኻኸበ ንእሽተይ ማይ ኣላ ካብዚ ማይ እዚ ድማ ኣፍሊሕና ክንሰቲ ንኽእል ኢና ግን ብጣዕሚ ክንጥንቀቕ ኣለና እዚ ማይ ብዙሕ ባክቴርያ ክህልዎ ስለ ዝኽእል ኣዝና ክንጥንቀቕ ኣለና ኣፍሊሕና ከዓ ክንሰትዮ ኣለና ኣብዚ ቦታ 5 መዓልቲ ጌርና ኣለና ለይቲ ግን ካብ 2 ሰዓት ንላዕሊ ክንድቅስ ኣይከኣልና ምክንያቱ ኣሳሒታ ዝሓሊ ለይቲ ደሎ ኣዝዩ ከቢድና ኣሎ ካልኣይ ድማ ዝናብ ተራህሪምና ኣብዚ ቦታ ከለና ሆስፒታል የለና ኣብዚ በረኻ እዚ ኩሉ ግን $10,000 እዩ ሕጂ መግቢ እንዳወዳእና ኢና ንዝቕጽል መዓልታት ንበልዖውን ክንስእን ንኽእል ኢና ሕጂ ዘለና ባሽኮት ጥራይ እዩ ንሓሙሽተ መዓልቲ ዝተዋህበና መግቢ ተወዲኡ ኣሎ ሕጂ ቆጽሊ ኣፍሊሕና ክንበልዕ ኣለና ግድን እዩ መበል 9 መዓልቲ ኣብ መበል 10 መዓልቲ ማራ ከም ዝተሸገሩ ኣስተቢለሎም ኣለኹ ስለዚ ሓደ ሓሳብ ሒዘ መጽእ ኣለኹ ን10 መዓልቲ እውን ብዝግባእ ጸኒሖም እዮም ሄሊኮፕተር ኣምጽዋ 10 መዓልቲ ስለ ዝጸናሕኩም ተወሳኺ ን10 መዓልቲ ዝኸውን መግቢ ናይ ዓሳ መግሰልትን ኣምጽልኩም ኣለኹ ግን ነዚ ኩሉ ክትወስዱ $50,000 ክትከፍሉ ናይ ግድን እዩ ሓቂ ሓይሽ እዚ ኩሉ ንብረት የድልየና እዩ ስለዚ ንራዳዳ በቃ ንሰማማዕ ሕራይ ተሰማሚዕና ኣለና ቻው ቻው ደሓንኩን የቐኒልና ብትኽክል ክንቅበሎ ግድን እዩ ምክንያቱ ብዘይ መግቢ ክንጸንሕ ኣይንኽእልን ኢና ክሳብ ሕጂ እኮ ኣይ ኣመንኩን መዓልታዊ እዩ ካብ ሰማይ ገንዘብ ዝወርድና ዘሎ እዚ ዘሎ መግቢ ን10 መዓልቲ ክንምገቦ ንኽእል ኢና ነገር ግን ሓደ ዓመት ኣብ ጫካ ክጸንሑ እንተደኣ ሓሲቦም ኣብ ከባቢኦም ዘሎ ማያት ዓሳ ክረኽቡ ኣለዎም ሕራይ ስለምንታይ ዓሳ ገይፎም ዘይበልዑ ኢልኩም ዶ ተሓስቡ ኣለኹም ነገር ግን እዚ ማይ ወልሓንቲ ዓሳ ይብሉ ስለዚ ክንገብሮ ዘለና ተንቀሳቒስና ማይ ዘለዎ ቦታ ክንደሊ ኣለና እዋ እንታይ ዳ እዩ ቆዋሚ ማይ ኣይመስለንን ተንቀሳቓሲ ውሕጅ እዩ ስለዚ ኣብዚ ዓሳ ክህሉ ይኽእል እዩ ኢለ ይሓስብ ዓሳ ክንገፍፍ ድማ ምቹእ ቦታ እዩ ሓድሽ ነገር ድማ ኣብ ዝተወሰነ መዓልታት ኩነታት ኣየር ጠባዩ ቆይሩ ኣሎ ንፋስ ዝናብ ቁሪ ኮይኑ ኣሎ ስለዚ ቦታ ክንቀይር ክንውስን ኣለና
ኣብቲ ዝቀየርናዮ ቦታ ኸ ኣዝዩ ብዙሕ ማይ ዘለዎ ቦታ ኮይኑ ኣሎ ከመይ ሓዲድካ ግሪስ ከመይ ጸኒሕካ ኣነ ዝገርመኒ ኩሉ ግዜ ዳህ ቅድመ ይትስእ ዝተፈላለዩ ናይ ገረብ ኦም ቆሪጽና ዝደረቀ ኣምጺና ኣለና ልክዕ ከም ዝጌርና ከም ቤት ከነቁሞ እዩ ሓሳብና ሙሉ መዓልቲ ድማ ነታ ቤት ክሰርሕዋ ውዒሎም እዚ ድማ ንዓሳ መግፈፊ ቦታ ክኸውን ሰሪሕናዮ ኣለና ናይ ኣየር ኩነታት ስለ ዝቀያየር ዘሎ ሙሉ ለይቲ ከቢድ ዝሓል ክወድቀና ሓዲሩ እቲ ዝነበሮም ስሊፒንግ ባግ ድማ ዝሓለ ከላኸል ስለ ዘይከኣለ ኣዝዩ ከቢድ ዝሓለ ክወድቆም ሓዲሩ እግሪ ከማን ብጣዕሚ ብቁሪ ደሪqa ሓዲረ ስሊፒንግ ባግ ስለ ዘይብልና ማራ ከቢድና ኣሎ ዝቦታ ዋው ኣዝዩ ዝበለጸ ነገር ሕጂ ቀልጢፈ ቅርበሎም ኣድልዩ ዘሎ ነገር ፈሊጥ ኣለኹ መበል 20 መዓልቲ ናብቲ ቀላይ ኣዝዮም ተጽጊዖም ስለ ዘለው ሕጂ ብጃልባ ይኸዱ ዝኾነ ድምጽ ሰሚዕካ ዶ ዓርኬ ናይ ምንታይ ድምጽ ናይ ጃልባ ሰላም ሕዋት ከመይ ኣለኹም ኣገዳስ ነገር ኣምጽልኩም ኣለኹ ሓደ ኣይሮፕላን ኣብ ጽገና ስለ ዘላ እዚ ሰልኹም እዩ ስለዚህ ሕጂ ዘሎ ገንዘብኩም 140,000 በጽሕኩም ኣለኹም ካልኣይ ድማ ንዓኹም ዝኸውን ንብረት ኣምጽልኩም ኣለኹ ሓራይ ክፈትዎሞ ራእይዎ ንሓደ ስሊፒንግ ባግ $10,000 ክልተ እንድሕር ደሊኹም ድማ $50,000 ማለት እዩ ጽቡቅ ጌርና ክንሪኦ ንኽእል ኢና ዝንብረት ሓራይ ጽቡቅ ጌርኩም ረእይዎ ውድድር ክንጅምር ከለና ወላ ሓንቲ ንብረት ኣይነበረና ብዝተፈላለየ ጥበብ እናፈጠርና ክሳብ ሕጂ ክንጸንሕ ክኢልና ኢና ስለዚህ ነፍስና እውን እዚ ነገር እዚ ለሚድዎ እዩ ስለዚህ ንብረት ኢልና $50,000 ክንከፍል ኣይንኽእልን ኢና ስለዚህ ናይ ክልቲኦም መልሲ ኣይፋልን እዩ እወ ኣይንደለን ኢና ነገር ግን ክሳብ ሕጂ ናይ መግቢ ይሽግሮም ኣሎ መዓልታዊ ዓሳ ለመሓዝ ይፍትኑ ኣለዉ ግን ሓደ ዓሳ ክሕዙ ኣይከኣሉ እዛ መፅመዲ የስተኻኽላ ኣለኹ ሎሚ ዓሳ ክገፍፍ እየ ኢለ ተስፋ ይገብር ኣለኹ ክሳብ ሕጂ ወልሓንቲ ዓሳ ኣይረኸቡን ኣለዉ ግን ኩሉ ነገር እንዳስተኻኸልና ኢና ሕጂ ኣብ ጫካ ውሽጢ ኮይነ እየ ግዜ ዝሕልፎ ዘለኹ ኩሎም ቤተሰበይ ሓድሽ ዝተወልደ ህፃን ወደይ ክድውለሎም ኮነ ክረኽቦም ኣይክእልን እየ መበል 30 መዓልቲ እንታይ ሓድሽ ንብረት ሒዝልና ይመጽእ ይኹም ንዓና ኣሸጊርና ዘሎ ሓዊ መቃጸሊ ስለዚ ሓዊ መወልዕ እንተ ኣምጺልና ዘይንገዛሉ ምኽንያት ብልና ሕጂ ኣብ ውሽጢ ጫካ ኢና ዘለና ኣቶም ሰባት ከመይ ኣለኹም ጽቡቕ ኢና ዘለና ከመይከ ንሓደ ወርሒ ዝኣከል ስለ ዝጸናሕኹም ዝተፈላለዩ ንብረት ሒዘልኩም መጽእ ኣለኹ ዝተፈላለዩ ኣቑሑት ንሓደ ንብረት ድማ $10,000 እዩ ዓይነት ንብረት ከዓ ዝነድድ ዕንጨይቲ መጋዝ ባዴላ መጽሓፍ ስለዚ ዝመረጽኩሞ ተወስዱ ትኽእሉ ኢኹም ነዚ ዘለዎ ቦታ ዘገድስ ንብረት ኣምጽሎም ነገር ግን ወልሓንቲ እኳ ክገዙ ኣይከኣሉን እዞም ሰባት ወተሃደራት እዮም ነይሮም መስለኒ ንኹሉ ነገር ኣይፋል ጥራይ መልሶም ኣብ ቀጻሊ ግን ሰልድኹም ተውጽሉ ንብረት እየ ሒዘልኩም ዝመጽእ ሓራይዶ ሓራይ ወልሓንቲ ንብረት ከይገዙ ህይወቶም ግን ትቕጽል ኣላ ኣብቲ ቦታ ነገር ግን ን3 መዓልቲ ዝኣክል ወልሓንቲ ዓሳ ክሕዙ ኣይከኣሉ ወላ ገንዘብ እንዳመጾም ዝበልዕዎ መግቢ ግን ስኢኖም ኣለዉ ናይ መወዳእታ ዝተበታተኸ ቁልፈ ይዕረ ለቢሰዮ ኣለኹ ከም ዝመስለኒ እዚ ተሪፍና ዘሎ መግቢ ንኽልተ መዓልቲ ጥራይ እዩ እዚ ኸኣ ብጣዕሚ ኣሸጋሪ ቦታ ክንቅይር ኣለና እሞኻ ኣብቲ ዝቐየርናዮ ቦታ ዓሳ ክንሕዝ ተዘይክኢልና ዝኸፍአ ተወሳኺ ፀገም እዩ ስለዚ ግን ግድን ክንፍትን ኣለና ስለዚ ድሕሪ ቁሩብ ምንቅስቃስ ድማ ነቲ ዝደልይዎ ቦታ ረኺቦሞ ኣለዉ ረረ ተመልከት ቀላይ ኣሎ ኣብዚ ኣነ እንግሊዝን መግፈፊ ዓሳ ሰሪሕና ነይርና ስለዚ በዚ በቐሊል ዝበላ ዓሳ ክንገፍፍ ንኽእል ኢና ዋው ሓሳብና ተሳኺዒልና ኣሎ ብጣዕሚ ይገርም ሎማ ዓንቲ ካብ ካልእ መዓልቲ ዝተፈለየ ዝገዘፈ ዓሳ ሒዝና ኣለና መበል 40 መዓልቲ ስለዚ $340,000 ሰሪሖም ኣለዉ ስለዚ ሎማ ዓንቲ ክመልስዎ ዘይክእሉ ነገር ሒዘሎም መጽእ ኣለኹ $10,000 ጥራይ ቤተሰብኩም ክትሪኡ ትኽእሉ ኢኹም ሕራይ እንካ እዚ ነገር እዚ እምቢ ክንብል ኣይንኽእልን ኢና ክሳብ ክንደይ ኣብዚ ቦታ ክጸንሕ ትደሊኒ ከተቋርጸ ኣነ ዝደሊ ምኽንያቱ ኩሉ ቤተሰብን ስድራይን ደቀይን ቆልዑን ናፊቆምኻ ኣለዉ ስለዚ ናይቲ ካልእ ሰባይ ኣይግድሰንን እዩ ዝኣክል ስራሕ ሰሪሕኻ ኢኻ ስለዚ ናትካ ግበር ናይቲ ማሊ መዓልቲ ኣዝዩ ደስ ዘብል መዓልቲ እዩ ነይሩ እንተኾነ ግን በዓልቲ ቤተይ ዝተዛረበትኒ ከቢድኒ ኣሎ ኣነ ግን ንሳ ጽቡቕ ከም ዘላ ስለ ዝፈልጥ ኣብዚ ውድድር ንኽቕጽል ዓብይ ሞራል ሂብኒ ኣሎ ስለዚ ክቕጽል ሓሳበይ ቤተሰቦም ካብ ዝረኽቡ ሰዓት ኣዝዩ ደስ ዘብል ስምዒት ተሰሚዖም ኣሎ ደስ ዘብል ግዜ እውን ይሕልፉ ኣለዉ ኣብዚ ቋንጣ ዓሳ ኣሎ ደስ ዘብል ሞራል እኳ እንተሃለዎም ሓደ ፈታን ነገር ግን ኣሎ ምክንያቱ ናብቲ ዝደልይዎ ቦታ ንክሳገሩ በዚ ረሳሕ ናይ ውሕጅ እኽብካብ ክሓልፉ ናይ ግድኒ ወይ ብቕልል ዝበለ ጃልባ ክሰርሑ ኣለዎም ጃልባ ይሰርሕ ኣለኹ ሓሳበይ ብዕንጨይቲ ናይ ጃልባ ቅርጺ ሰሪሐ በቲ ናይ ፓራሹት ዝነበረ
ፌስታል ቴንዳ ክንሽፍና ኢና ስለዚ ብቀልል ዝበለ ክንሳፈፍ ንኽእል ኢና ማለት እዩ በዛ ጃልባ ወልሓንታ ኣይተተኣማመንኩን ኣሎ ንመጀመርያ ግዜ ዛ ጃልባ እዚኣ ክንፍትና ኢና ዋው ኦኬ ኣብ ቀጻሊ እንታይ ዓይነት ሓሳብ ሒዘሎም ከም ንመጽእ ምልክት ሂቦም ንለው መበል 50 መዓልት እስከ ከመይ ከም ዘለዎ ክንሪኦም ኢና ሃይ ሕዋት ሕጂ ናትኩም ሰፈር ኣለኩም ክበሃል ይከኣል እዩ ብልብኹም ዲኹም ጃልባ ሰሪሕና ኢልኩም ተኣምንዋ ደለኹም እዚኣ ሕጂስ ክትሳፈፍ ትኽእል እያ ማለት ዲ እወ ክትንሳፈፍ ትኽእል እያ ከነፈትነካ ዶ ሕራይ ግን ብጣዕሚ ይገርሚ ብጣዕሚ ጽቡቕ ጌራ ትንሳፈፍ ሕራይ ሎማዓንቲ ኣምፂልኩም ዘለኹ ጃልባ ምስ ሪስቶራንታ ሕራይ ዝተወሰነ በሊዕኹም ኢኹም ይኣኽለኩም ሕራይ ንሎሚ ጃልባ ይሕዘልኩም መጽእ ግን ትማል ናትኩም ጃልባ ስለ ዝሰርሕኹም ኣሻላሻል 40,000 ሓሲበልኩም ኣለኹ ናተይ ሓሳብ እኳ እዛ ዝስራሕኽዋ ጃልባ ኣዝየ ፈትያ ኣለኹ እንከላ ይኣምናየ ስለዚ ውሳነ ንግሪዝ ሂብዮ ኣለኹ $40,000 ኣይ ብናትና ምጥቃም ሕሸና ምግቢ ዘብላዕኸነኻ ነመስግነካ ቻው ቻው ስለዚ እዛ ጃልባ $40,000 ኣምፂኣላ ማለት እዩ ትዝክሮ ዲኻ እዚ ውድድር ክጅምር ከሎ ብጣዕሚ ከቢድ ኩነታት ኣየር እዩ ነይሩ ያ እወ ሕጂ ግን ኩሉ ነገር ጽቡቕ እዩ ዘሎ ሎማዓንቲ መበል ክንደይ መዓልቲ እዩ መበል 51 መዓልቲ ዲ እንድዒ መቁፀር ኣቋሪፀ እየ ዘለኹ ኣየርፕላን መፅኣላ ስለዚ ምዝድ መፀ ሰሊ $440,000 በፂሕና ኣለና ማለት እዩ መበል 80% ገንዘብና ሒዝና ኣለና ስለዚ ሓራይ ንቐጽል በል ዘሎ ኩነታት ሙቐት ንዕኦም ጽቡቕ እኳ እንተነበረ ግን ሓደ ለመምትን አንጭዋን ከምጻሎም ክኢሉ እዩ ሒዝ ነዚ ቀላይ ክወጾ ዝተሸገረ ይመስል ኣሎ ሒዝ ሓገዘይ ትደሊ ዲኻ መን ኢልካ ብገለ ነገር ሓሪቁሎ ማለት እዩ በዚ ትኸዶ ዘለኻ ጨንፈር ገረብ ስለ ዘሎ ከሸግረካ እዩ ዝገብሮ ዘለኹ ስለ ዝፈለጥካ የቐኒለይ የመስግነካ ሕጂ ሒዝን ግሪዝን ኣዝዮም ዝፋተው ይዕሩኽ ኮይኖም ኣለዉ ነገር ግን ሒዝ ናይ ግሪዝ ዋዛታት ስለ ዝሰልቸዎ ስለዚ በዚ ምክንያት ዝተላዒሉ ካሜሩ ኣጥፊዩ ናብ ርሑቕ ቦታ ክኸይድ ወሲኑ ሓሪቑ ስለ ዝነበረ ንእሽተይ ክጽበዮ ኣብዚ ቦታ እዚ እንተዳ ቀልጢፉ ክመጽእ ኺኢሉ ሒዘዮ ክኸይደ ኣብዚ ጣውላ ረሲዕዎ ዝኸደብ ዝሓለፈ ዝመጸሉ ግዜ በዚ ጣውላ ገይረ ጠረጴዛ ናይ ማእኸል ናይ ገዛ ክሰርሕ እየ ዋው ቤላ ኮይና ኣዝዩ ዝበለጸ ኮይኑሎ ሒዝ ክመጽእ ከሎ ግን ጥራኢዱ ኣይኮነን መጺ መወዳእቱስ ሒዝ ተመሊሱ ኣሎ ግሪዝ እዚ እንታይ እዩ ጠረጴዛ ጣውላ ናይ ማእኸል ማለት ዋው ጽቡቕ ነገር እዩ ብጣዕሚ ጽቡቕ ጌርካ ሰሪሕኻ ግሪዝ ሓደ ነገር ክሓተካ ደሊ ኣለኹ ኣነ ከም ሓሳበይ ነቋርጸሉ ውድድር ዝበጽሓና ኮይኑ ይስማዓኒ እሩሓን ሰብ ንጽናሕ ብውሕድ ንሓደ ሰሙ ንጽናሕ እሞ ካብኡ ንሰማዕ መበል 70 መዓልቲ ሎሚ ንራዳዳኣሉ ግዜ ኣኺሊ ወይ ኣብዚ ቦታ ክንጸንሕ ወይ ከዓ ናብ ቤትና ክንከይድ ነዛ ሽጉጥ እንተኩሳዶ እንታይ ሓሳብ ኣለካ ግሪዝ በዚ ገንዘብ ዝኸ እንታይ ክንሰርሕ ንኽእል ንዓበጀኻ ኣነ ኣብዚ ቦታ ብዙሕ ግዜ ክጸንሕ ደሊ ኣለኹ ሎሚ ክንትኩሳ ንኽእል ዲና ወላስ ኣይንኽእልን ኢና እስኪ ሓደ መዓልቲ ሃብኒ ክሓስብ ሓራይ በል በቃ ጽባሕ ንራዳዳእ ከመይ ኣለኹም ኣሕዋት ኣቶም ሰባት ኣለኹም ዶ መፂናኩም ኣለና እስኪ ንዓነ ንእሽተይ ወክ ንግበር ሓራይ ግሪዝ ኣብዚ ቦታ ንክንደይ ግዜ ክትጸንሕ ትኽእል ኣነ ብውሕድ ን45 መዓልታት ወሲኻ ክጸንሕ ይኽእል ኣብዚ ቦታ እዚ ንሱ ክሳብ ክንደይ መዓልታት ክጸንሕ ይኽእል ንሱ በቃ ነቋርጾ ይብለን ደሎ ሙሉእ ቅነው ነቋርጾ ክብለኒ ይቐኒ በቃ ዓቕሉ ጽቢቢ እዩ ሓራይ ሒዝ ንክንደይ ንውሓት ግዜ ክትጸንሕ ትሓስብ ኣለኻ ኣብዚ ቦታ እዚ ኣነ ኣቐዲመ ዳርጋ ወሲነ ክሳብ ሰዓት ዝውን እንዳተፈራረቕኩ የጸኒሐ ማለት ናይ ግሪዝ ሓሳብ ን1 ሚልዮን ክሰርሕ ኣለናን ናይ በዓልቲ ቤተይ ሓሳብ ናብ ቤትካ ክትመጽእ ኣለካን በዚ ክልቲኡ ሚዛን ተፈራሪቐ ክሳብዛ ሰዓት እዚኣ ከይተኮስኩ ኣጸኒሐ ነገር ግን በቃ ሕጂ ድትኩሰሉ ግዜ በጽሒ በቃ ናብ ቤተይ ዝኸደሉ ግዜ ስራሕና ነቋርጸሉ ግዜ ኣኺሊ ስለዚ ናይ ግሪዝ ቦርሳ ሰሪቐ ነታ ሽጉጥ ኣቅጢመን ላዕሊ ክትኩሳ ክኽእል ኣለኒ መጀመርያ ናብዚ ቦታ ክንመጽእ ከለና ናብ ብዝሒ ገንዘብ ምርካብ ጥራይ ነገር ግን ቁኑዕ ዓርኪ እውን ረኺበ ኣለኹ ነገር ግን ጉዳይ ከቢድና ኣሎ ልዕሊ ዓቕመይ እውን ስለ ዝኾነኒ ክውስን ኣለኒ ሕጂ ሒዝ ወሲኑ ኣሎ ናብ ናይ ግሪዝ ቦርሳ ብምኻድ እታ ሽጉጥ ይሰርቃ ኣሎ ብርግጽ ንመቐላ ዝበሎ ነታ ሽጉጥ በዓሉ እዩ ነይሩ ሕጂ ነዛ ሽጉጥ ክትኩሳ እንዳሓሰበ እዩ ይርዳእኒ እኮ ሒዝ ኣብዚ ቦታ ምጽናሕና ማዕረ ክንደይ ከቢድ ምዃኑ ይርዳእኒ ግን ናብ ቤተሰብና ከይድና እንታይ ነፍርዮ ነገር ኣለና ኣብዚ ቦታ እዚ ብዙሕ እንድሕር ጸኒሕና ግን ብዙሕ ነገር ከነፍር ንኽእል ኢና እወ ኣነ ግን ያእኽለኒ ኢለ በቃ ሓሲበ ወሲነ ኣውሪደ ኣደይበ ወሲነ ኣለኹ ንዓኻ ክብል እየ ኸማን ስጋብ ሰዓት እዚ ጸኒሐ
ኣብዚ ቦታ ን74 መዓልቲ ብሓደ ከም ኣዚና ንፋቶ ይዕርፍ ኮይና ጽኒሕና ኢና ስለዚ ግድን ንጽናሕ ኢለ ክግደካ ይክእልኒ ሓራይ ሓንሳብ እስከታ ሽጉጥ ክሪኣ ሃበኒ በቃ ሎማ ዓንቲ ናብ ቤትና ንኸደሉ ግዜ ሰዓትን ዝኣኸለ ኮይኑ ይስምዓንሎ እታ ሽጉጥ ተተኩሳላ እስከ ኸይድና ንራእዮ ይሕዋት ከመይ ኣለኹም ልክዕ ናብዚ ቦታ ክትመጽኡ ከለኹም ከምዚ ኢኹም ትመስሉ ነይርኩም ሕጂ ኸ ከምዚ መሲልኩም ኣለኹም ኣብ መበል 74 መዓልቲ ከምዚ መሲልኩም ኣለኹም መበል 74 መዓልቲ $670,000 ክትውንኑ ክኢልኩም ኣለኹም ናይ ሎሚ ቪድዮና ከምዚ ይመስል ነይሩ ላይክ ሳብስክራይብ ብምግባር ከይትርስዑ ሓደራ ባይ ባይ ኣብ ቀጻሊ ይረኽበና ሰሰናይ